መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ትማሊ ምሸት ዝተኻየደ ኣስታት 2 ሰዓትን ፈረቓን ዝወሰደ ቃለ መሕተት ኢሳያስ ኣፈወርቂ ኣዝዩ ነዊሕ እዩ ነይሩ። እቲ ዝበዝሐ ክፋሉ ንጉዳይ ኣሜሪካን ሱዳንን ዝተንከፈ እዩ። ምስ ኢትዮጵያ ዘሎ ምትፍናን ወይ ሰልፊ ብልጽግና ዘቕርቦ ዘሎ ሕቶ ዋንነት ባሕሪ ዝምልከት ኣብቲ ቃለ መሕተት እንተዘይለዓል ደስ ምበለኒ ዝበለ ኢሳያስ፣ ብዛዕባ እቲ ዝኸይድ ዘሎ ኩነታት ሓጺር መልሲ ክህብ እዩ መሪጹ። ንሰልፊ ብልጽግና ሰሰለስተ ፊደላት ብዘለወን ኣርባዕተ ቃላት ገይሩ ክገልጾ ፈቲኑ። ሰነፍ፣ ነዳይ፣ ፈራህን ስሱዕን። ነዚ ንጎኒ ገዲፍና፣ ናብቲ ህዝቢ ክሰምዖ ዝደሊ ኣብ ውሽጢ ኤርትራ ብዛዕባ ክፍጸም ዘለዎ ልምዓታዊ መደባት ክንሓልፍ። ኢሳያስ ከምቲ ልሙድ ኣብ ማይ፣ ጸዓት፣ መጓዓዝያ፣ መንበሪ ኣባይትን ካልእን ከምዚ ክንገብር ኣለና፣ ከምዚ ከይገበርካ ከምዚ ኣይጅመርን እዩ፣ ዝጀመርናዮም ነገራት ከምቲ ዝሓሰብናዮ ኣይከዱልናን፣ ከምዚ እኮ ምገበርና ግን ዓቕሚ ሰብ የብልናን፣ ዓቕሚ ሰብ ተረኺብና ኸኣ ትምህርቲ ዝቐሰሙ ሞያውያን የለውን፣ ቅድሚ ልምዓት ርግኣት ክስራዕ ኣለዎ እናበለ እዩ ዝኾነ ዝጭበጥ ናይ መጻኢ መደባት ከም ዘይብሉ ክሕብር ፈቲኑ። ብሓጺሩ ካብቶም ዝሓለፉ ቃለ መሕትታቱ ብፍጹም ዝፍለ ቃና ኣይነበሮን። ክግበር ነይርዎ ወይ ክንገብር ኣለና ብዝብሉ ሓረጋት ዝተዓባበጡ መብጽዓታት እዮም ክድርደሩ ኣምስዮም። እቲ ድሒሩ ከም ሕቶ ዝመጸ ጉዳይ ኣብ ደገ ዘለዉ ብኸመይ ኣብ ኤርትራ ወፍሪ ክገብሩ ይኽእሉ ዝብል እዩ። ኢሳያስ ንማለቱ ኣብ ደገ ዘለዉ ወፍሪ ክገብሩ ይኽእሉ እዮም፣ ንሳቶም እዮም ከማን እቲ ዝበዝሐ ክዓምዎ ዘለዎም፣ እቲ ዕድል ንዕኦም እዩ ምስ በለ፣ መሊሱ እቲ ጉዳይ ተስፋ ከም ዘይብሉ ንምግላጽ፣ እዚ ከም ኣርእስቲ ካብ ዝለዓል ራብዓይ ዓመቱ ሒዙ ኣሎ፣ ስለዚ ገና እዞም ኣብ ዲያስፖራ ዘለዉ ብኸመይ የውፍሩ ዳታ ክንእክብ ኣለና፣ መጽናዕቲ ክንገብረሉ ኢና፣ ሃንደራ ኢልካ ዝግበር ነገር ኣይኮነን፣ ሕጂ ክገብርዎ ዝኽእሉ ነገር ግን ኣብ ደገ ኮይኖም ኣብ ፖለቲካዊ፣ ዲፕሎማስያውን ዜናውን መኸተ ተጸሚዶም ክሰርሑ እዩ። ጉዳይ ወፍሪ ቀስ ኢልና ምስ ኣጸፈፍናዮ የርክብሉ ኢሉ። እቲ ዝያዳ ዝገረመና እቲ ናይ ኢሳያስ መልሲ ወይ ናይ ኤርትራውያን ኣብ ሃገሮም ከውፍሩ ከም ዘይክእሉ ምግላጹ ዘይኮነ፣ እቶም ንህግደፍ ኣሚኖም ኣብ ኤርትራ ወፍሪ ክገብሩ ካብ ኢሳያስ ቀጠልያ መብራህቲ ዝጽበዩ ሰብ ዲያስፖራ እዮም። ኣብዛ ኢሳያስ ከም ድላዩ ዝገብራ ሕጊ ኣልቦ ኤርትራ ከመይ ኢሎም ደም ዝረሃጽሉ ገንዘብ ከውፍሩ ይጽበዩ የስተምመካ። ኤርትራ ከመይ ዝበለ ንወፍሪ ዝኸውን ፖሊሲ ኣለዋ? ገንዘብካ ንኸይትብላዕ ወይ ሓደጋ ንኸየጋጥመካኸ እንታይ ውሕስነት ኣሎ? ክግንዘቡ ኣለዎም። ሕገ መንግስቲ ወይ ቅዋም ኣብ ዘይብሉ ሃገር ንዘመናት ዝዓቖርካዮ ገንዘብ ሒዝካ ዶ ትቋመር ኢኻ? እቶም ዝበዝሑ ኤርትራውያን ኣውፈርቲ እኮ ነዚ ፈሊጦም እዮም ኣብ ዝተፈላለያ ሃገራት ኣፍሪቃ ናይ ኣማኢት ሚልዮን ዶላራት ወፍሪ ኣካይዶም ዘለዉ። ኣብ ቀርኒ ኣፍሪቃ ዘሎ ብኤርትራውያን ዝውነን ወፍሪ ክትመን እንከሎ ኣዝዩ ዝገርም ክብሪ ኣለዎ። ኣብ ከም በዓል ኡጋንዳ፣ ኣንጎላ፣ ጁባ፣ ኬንያ ኤርትራውያን ካብ ዓበይቲ ፋብሪካታት ክሳብ ንኣሽቱ ትካላት ከፊቶም ይንቀሳቐሱ ኣለዉ። ኣብ ዘይሃገሮም ናይ ወፍሪ ዕድላት ተፈጢሩሎምስ ሰፍ ዘይብል ቁጠባ የንቀሳቕሱ ኣለዉ። እቲ መንፈዓት ናይ ኤርትራውያን ክሳብ ሕጂ ኣብ ቦትኡ እዩ ዘሎ። ስራሕ ናይ ምፍጣር ዓቕሚ ኤርትራውያን ኩሉ ዝምስክሮ ሓቂ እዩ። እቲ ስንፍና ኣብ ኢሳያስ እዩ ዘሎ። እቲ ሰነፍ ክብል ንብልጽግና ዝሃቦ ስም ብልክዕ ንዕኡ ዝውክል መግለጺ እዩ። ኢሳያስ ናይ ስራሕ ሰብ ኣይኮነን፣ ሰነፍ እዩ። ኣብ መንበር ኮፍ ኢሉ ን35 ዓመታት ዓለማዊ ትንተና ዝሃበ፣ ኣብ ሃገሩ ዋላ ሓንቲ ነገር ዘይሰርሐ ግን ንኻልኦት ክግምግምን ከቆናጽብን ጸሓይ ዝዓረቦ፣ ብኾፉ ብዘይ ፍረ ዝሸምገለ ወዲ 80 ዓመት እዩ። እቲ ሰነፍ ዝበሎ ኣብይ ኣሕመድ ምስ ስንፍንኡ ኣብ ውሽጢ 7 ዓመታት ጥራሕ ኣዝዮም ዓበይቲ ፕሮጀክትታት ተዓዊቱ እዩ። ክሰንፍ ክሰንፍ ካብ ኣብይ ኢሳያስ ይሰንፍ። ሓደ ገንዘብ ዘለዎ ኣውፋሪ ኣብ ደገ ኮይኑ እንታይ እናበለ እዩ ክምክት? እንታይ ማለት እዩ ኣብ ዜናዊ፣ ዲፕሎማስያውን ፖለቲካውን መዳያት መክቱ ማለት? እዚኦም እኮ ናይ መንግስቲ ኣካላት ክገብርዎም ዘለዎም እምበር ሓደ ተራ ኤርትራዊ ኣውፋሪ ክገብሮም ዘለዎ ኣይኮነን። ሓደ ኣውፋሪ ስርሑ ገዲፉ ኣብ ዜናዊ ክምክት እንተኾይኑስ ኣብ ማዕከናት ዜና እናኸደ ፖለቲካ ክዛረብ ኣለዎ ማለት ድዩ? ወይ ኣብ ዲፕሎማስያውን ፖለቲካውን ጉዳያት ክምክት እንተኾይኑስ ምስ መንግስታት ወይ ማሕበራት እናተራኸበ ክላዘብ ኣለዎ ማለት ድዩ? እንታይ እዩ መኸተ ማለት? ሰብ ብዘለዎ ናይ ገንዘብን ፍልጠትን ጸጋ ተጠቒሙ ኣብ ሃገሩ ኣትዩ ክሰርሕ ይደሊ ኣሎ። በዚ ኸኣ ንነብሱ፣ ንቤተሰቡን ንሃገሩን ክሕግዝ ይሓልም ኣሎ። እዚ ነገር እዚ ኣብ ኤርትራ ጥራሕ እዩ ተኸልኪሉ ዘሎ። ኣብ ዘይሃገርካ ትረኽቦ መሰላት ከመይ ኢልካ ኣብ ገዛእ ሃገርካ ትሕረሞ? ኣውፈርቲ ኤርትራውያን ኣብ ፈለማ ተገሪሆም ገለ ነገር ንምግባር ክንቀሳቐሱ ፈቲኖም ነይሮም። ደሓር ግን ዓበይቲ ነጋዶ ተሓኒቖም፣ ገሊኦም ንብረቶም ብመንግስቲ ተሃጊሩ፣ ገለ ተኣሲሮም፣ ገለ ኸኣ ሃዲሞም ተሰዲዶም። ሎሚ እቶም ዝተረፉ መለበሚ ረኺቦም ዕድመ ንኡጋንዳ፣ ጁባን ኣንጎላን ይብሉ ኣለዉ። እዞም ኣብ ደገ ዘለዉ ኤርትራውያን ኣውፈርቲ ብሓቂ ናብ ኤርትራ ኣትዮም ከውፍሩ እንተዝኽእሉ፣ ኣብ ሒደት ዓመታት ኣብ ውሽጢ ኤርትራ ከመይ ዓይነት ልምዓታዊ ግስጋሰ ክመጽእ ከም ዝኽእል ምግማቱ ኣይከብድን። ግን ኣይተኻእለን። እዚ ኸኣ ብሰንኪ ዘይቅሩብነትን ስንፍና ኢሳያስን እዩ። ግደ ሓቂ ኩሉ ነገር ናብ ኢሳያስ ምልጋብ እውን ቁኑዕ ኣይኮነን። ህዝቢ ኤርትራ ን35 ዓመታት ተስፋ ንዘይብሉ ህይወት ተጻዊሩ ስቕታ ምምራጹ እውን ስንፍና እዩ። ሎሚ እውን ንኢሳያስ ዝጽበ ኤርትራዊ እንተሎ ንሱ ገና ዘይተሰቆሮ እዩ። ኢሳያስ ኣብ እዋን ጉብዝንኡ ክሰርሖ ዘይከኣለ ልምዓታዊ መደባት ኤርትራ ሎሚ ምስ ሸምገለ ክዓሞ እዩ ኢልካ ምሕላም እውን ዕሽነት እዩ። ናይ ኢሳያስ ፖሊሲ ናይ ድኽነት ፖሊሲ እዩ። ድሕሪ ድኽነት ከኣ ኲናት። ልምዓትን ሕግን ምስ ኢሳያስ ኣይከዳን እየን። ኢሳያስ ንኣብይ ደኣ ስሱዕ ይበሎ እምበር ከምኡ ናይ ስልጣን ስስዐ ዘለዎ ሰብ የለን። እንሆ ቅድሚ ኤርትራ ሃገር ምዃናን ብድሕሪኡን ኣብ ስልጣን ዝጸንሓሉ እዋን ናብ 60 ዓመታት ቀሪቡ። ኢሳያስ ኣብ ኣፍሪቃ ካብቶም ኣብ ስልጣን ንነዊሕ ዓመታት ዝጸንሑ ውልቀ መለኽቲ ሓደ እዩ። እዚ ኸኣ ስስዐ እዩ። ተራ ሰብ ኮይኑ እዋን ሽምግልንኡ ከስተማቕር ኣይደልን። ክሳብ ብህይወት ዘሎ ኣብ መንበሩ ክጸንሕ እዩ ትምኒቱ። ኩሉ ጻዕሩን ዕለታዊ ስርሑን ከኣ ኣብ ኤርትራ ከመይ ገይረ ቁጠባ ይሃንጽ ዘይኮነ ብኸመይ ስልጣነይ የውሕስ ዝብል እዩ። እንሆ ኸኣ ንዕላምኡ ገጥ ኣቢሉ ሒዙ ኣብ ልዕሊ ሚልዮናት ኤርትራውያን እናሽካዕለለ ይነብር ኣሎ። ቅድሚ 6 ኣዋርሕ ቃለ መሕትት ከካይድ እንከሎ ዝነገረና ነገራት ኩሎም ባዶ እዮም ነይሮም። ዋላ እቲ ምስ ኣሜሪካ ኣብ 2026 ክንጸምድ ኢና ዝበሎ እውን ከም ዝፈሸለ ትማሊ ኣርዲኡና። እቲ ኣብ ዝሓለፈ ወርሒ ሓምለ ብዛዕባ ልምዓት ዘዕለለና ዕላል ኣብዚ ናይ ሎሚ ረሲዕዎ ካልእ ሃለውለው እዩ ሒዙ ቀሪቡ። ፈጺሙ ናይ ልምዓት መደባት ከም ዘይብሉ በቲ ቃላቱ ምፍላጥ ይከኣል። ወረግ ትማልስ ብዛዕባ ኤርትራ ክዛረብ ቅጭ እናመጾ እዩ እቶም ጋዜጠኛታት ቀልጢፎም ናብ ዘቤታዊ ሕቶታት ወሲዶሞ እምበር ንሱስ ንኹላ ዓለም እናተንተነ ክበጽሓ እዩ ድሌቱ ነይሩ። ናይ ኤርትራ ጉዳይ ትንክፍ ኣቢሉ ወዲኤ ምስ በለ ናብ ናይ ሶማልን ቃዛን ጉዳይ ክሰግር ሓሲቡ ነይሩ። ጋዜጠኛታት ግን ወዲእና ኢሎም ኮሊፎሞ። ንሱ ኸኣ ናይ ሕቶታት ብኩራት ከም ዝገበሩ ብምንጋር ኣብ ቀረባ ኣብ ጉዳይ ሶማልን ቃዛን ክምለሰና ከም ዝኾነ ተመባጺዑ ተሰናቢቱና ኣሎ። ዳግማይ ኣይንርኣዮ። ክቡራት ተኸታተልቲ መስትያት ቤትና፣ ንሎሚ 13 ጥሪ 2026 ዘዳለናልኩም ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።